ሰላም ተኸታተልቲ መዳ ፎሬክስ ኣካዳሚ፣ ከመይ ኣለኹም? ኣብ ዘለኹም ሰናይ ናይ ትሬዲንግ ወይ ናይ ስራሕ መዓልቲ እናተመነኹ፣ ሕጂ ድማ ናይ ሰንበት ዝነበረ ትሬድ ኣናሊሲስ ናህና ሶፋር ከመይ ኣሎ፣ ሕፅር ሕፅር ዝበለ ንእሽተይ ኣፕዴት ክገብር እየ መፅየ ዘለኹ። ክሳብ መወዳእታ ክትከታተልዋ ድማ ይዕድመኩም። ኣብ ዝሓለፈ መዓልታት ማለት እዩ ሰንበት፣ ጎልድ፣ GBPUSD፣ GBPJPY፣ CHFJPY፣ USDJPY፣ ዩሮ ከምኡውን EURAUD ፅቡቅ ጌርና ኣናላይዝ ጌርናዮም ነርና ብሰንበት። ስለዚ ከመይ ከይዶም፣ ከመይ ኣናላይዝ ጌርናዮም ከዓ ሓቢርና ክንርኢ ኢና። ስለዚ ብጎልድ ክንጅምር ኢና። ጎልድ ሰንበት ማለት እዩ ፕራይስ ነዚ 10934 ብሬክ እንድሕር ገይርልና ንሴል ክንወስድ፣ ወይ ድማ 1945 ብሬክ ኤንድ ሪቴስት እንድሕር ገይርልና ከም ዝንሪኦ ዘለና ንባይ ክንብል ኢልና ኣናላይዝ ጌርናያ ነርና። ኣብዚ ፕራይስ እንድሕር ርኢና ድሕሪ 1945 ብሬክ ምስ ገበረ ከዓ ከምዚ ንሪኦ ዘለና ልዕሊ 200 ፒፕ ዝኸውን ኣብ ናህና ዳይሬክሽን ክህሎ ማለት እዩ። GBPUSD ፕራይስ ካብዚ ኤርያ እዚ ንባይ ፖዚሽን ክኸይድ እዩ ኢልና ኣናላይዝ ጌርናዮ ነርና። GBPUSD እውን ከምዚ ንሪኦ ዘለና ኦል ዘ ወይ ልዕሊ 200 ፒፕ ሶፋር ከይዱ ኣሎ ሎማዓንቲ ማለት እዩ። GBPJPY ፕራይስ ነዚ 184.5 ኤርያ ብሬክ እንድሕር ገይርልና ሴል ክንብል፣ ወይ ድማ 185.9 ኤርያ ነዚ ብሬክ ኤንድ ሪቴስት እንድሕር ገይርልና ከዓ ንባይ ፖዚሽን ክንወስድ ኢልና ኣናላይዝ ጌርና ነርና። ንሱ እውን ከምዚ ንሪኦ ዘለና ኦልሞስት ልዕሊ 160፣ 170 ፒፕ ኦል ዘ ወይ ኣፕ ከይዱ ኣሎ። CHFJPY እዚ ማርኬት እዚ ከዓ ፕራይስ ነዚ ትረንድ ላይን እዚ ብሬክ እንድሕር ገይርልና ካብዚ ሪጀክሽን ንሴል ክንፅበ ኢና ኢልና ማለት እዩ። ዝኾነ ናይ ሴል ኦፖርቹኒቲ ሃበናን፣ ኦል ዘ ወይ ከዓ ማርኬት ናብ ባይ ከይዱ ኣሎ ማለት እዩ። ዝኾነ ኢንትሪ ኣይሃበናን። USDJPY ፕራይስ ካብዚ ኤርያ እዚ ሪጀክት ኮይኑ ንሴል ፖዚሽን ናይ ምኻድ ተኽእሎ ኣለዎ ኢልና ነርና። ከምዚ ንሪኦ ዘለና ንሱ እውን ልዕሊ 100 ፒፕ ዝኸውን ኣብ ናህና ዳይሬክሽን ወይ ንሴል ከይዱ ኣሎ። EURUSD ከምዚ ንሪኦ ዘለና ፕራይስ ካብዚ ኤርያ እዚ ናይ ባይ ናይ ምኻድ ተኽእሎ ኣለዎ ኢልና ኣናላይዝ ጌርና ነርና። ምክንያቱ እቲ ሴል ኦረዲ ወዲኡ ናይ ኣኩሙሌሽን ፌዝ፣ ድሕሪ ኣኩሙሌሽን ፌዝ ካብ ፕራይስ ንባይ ክኸይድ ኢልና ኣናላይዝ ጌርና ነርና። ንሱ እውን ከምዚ ንሪኦ ዘለና ልዕሊ 140፣ 150 ፒፕ ዝኸውን ከይዱ ኣሎ ማለት እዩ። ፋይናሊ EURUSD ከዓ፣ EURAUD፣ ሶሪ፣ EURAUD ከዓ ፕራይስ ከም ዝሪኦ ዘለና ልክዕ ናብዚ ኤርያ እዚ ሪትሬስ ምስ ገበረ ካብዚ ንሴል ክንፅበ ኢና ኢልና ኣናላይዝ ጌርና ነርና። ንሱ እውን ኦረዲ እቲ ናይ ሴል ሒዙ ልዕሊ 100 ፒፕ፣ 100 ገለን ፒፕ ዝኸውን ናብ ናህና ዳይሬክሽን ሶፋር ከይዱ ማለት እዩ። ስለዚ ናይዚኣ ሰሙን ሰንበት ኣናላይዝ ዝገበርናዮ ኦረዲ ኣብ ክልተ መዓልቲ ጥራሕ ክንዲ ዝኣክል ፒፕ ወይ ክንዲ ዝኣክል ሙቭ ማርኬት ከይዱ ኣሎ ማለት። ስለዚ ኣይ ሆፕ ኩልኹም ተኸታተልቲ ናይዚ ቻነል ኣብ ናይ መዳ ፎሬክስ ኣካዳሚ ዘለኹም ኩኑ፣ ዋላ እውን ካብቲ ኣካዳሚ ወፃኢ ትከታተሉኒ ዘለኹም ሰባት፣ ነዚ ሰንበት ሰንበት ዝገብሮ ዘለኹ ናይ ማርኬት ኣናሊሲስ ተጠቂምኩም ገለ ፕሮፊት፣ ገለ ትርፊ ትገብሩ ክትህልዉ እናተመነኹ፣ ደጊመ ሸር፣ ሳብስክራይብ ጌርኩም ንኩሉ ግዜ ተኸታተልቲ ወይ ድማ ዓማዊል ናይዚ ቻነል ክትኮኑ እናተላበኹ ሰሰናዩ። ኣብ ቀፃሊ ብካልእ ቪድዮ ክንራኸብ ኢና። ሰሰናዩ፣ ሰናይ ናይ ትሬዲንግ መዓልቲ። ቻው።